ሓባይብና ተመሊስናኩም ኣለና። ከመይ ይስማዓክ ኣሎ? ከመይ ይስማዓክ ኣሎ ዓወት ሓፍተይ? ጽቡቕ እዩ፣ ብጣዕሚ ጽቡቕ። ናበይ ክንኣቱ ገለ መቸም ክትቆጽሮ ኣይትኽእልን ኢኻ። ናይ ነዊሕ ዓመታት እዩ እቲ ትልሂት፣ ግን ከም ሰብ ክንዝክሮ ስለ ዘለና ንክንደይ ዓመታት ኢኺ ተጻዊትኩም ትልሂት፣ ክንደይ ዓይነት ደርፍታት፣ ክንደይ ዓይነት ሳዕስዒታት ማለት እዩ። ናበይ ናበይ ጌሽኪ፣ ኣበይ ቦታ ከድኪ በዚ ዑደት እዚ፣ እዚታት ከኣ እስከ ነዘክሮ ዓወት ሓፍተይ። እዋይ፣ ትልሂት እኮ ክዝክሮ ኣይክእልን እየ። ብዙሕ እዩ ብጣዕሚ። ብጣዕሚ። ኣበይ ተሳቲፈ፣ ኣበይ ኣይተሳተፍኩን ከማን ዛቱ ይፈልጦን እየ። ሓደ ሓደ ግዜ ከማን ዋላ ኣብዚ ኤውሮጳ ኮይነ ኣብ ዩቲዩብ ይደልየ እየ፣ ኣብ ገለ መዓዛ ሳዕሲዐ እዩ ድብለሉ ግዜ ደርፍታት እውን ኣሎ። ኣነ ምስ ረኣኳ ነብሰይሲ፣ ኣነ ድየ ገለ እዚኣ ገለ ዝብለሉ ደርፍታት ኣሎ። ማስ ክትዝክሮ ኣይትኽእልን ኢኻ። ብጣዕሚ እዩ ብዙሕ። ብጣዕሚ እዩ ብዙሕ፣ ያ። ማዕረ ኣብ 20 ሰነ ከይተረፈ ኢኻ ኣብቲ ትገብሮ ኣክት ኣሎ። እሱ እውን ክፋል ናይ ትልሂት እዩ፣ ዋላ ናይ ሓዘን እንተኾነ። ሕጂ መዓልቲ ናጽነት፣ ኣብ ሓንቲ መዓልቲ ናጽነት፣ ኣብ ሓንቲ 24 ጉንበሲ ልዕሊ ሸሞንተ ሸውዓተ 10 ትልሂታት ኢኻ ትሰርሕ። ተረዲእካኒ? ሕጂ ካብ 98 መወዳእታ ክሳብ 2015 ማለት እዩ። ይገርም እዩ። ያ፣ ክቆጽሮ ኣይክእልን እየ። ከባቢ 17 ዓመት። እወ፣ ኣብ ቲቪኤርስ ኣዝዩ ተጻዒኑ ኣሎ ማለት እዩ። ብዙሕ ልዕሊ ዓቐን ዝኾነ እዩ። ያ፣ ስኹም ዘይብሉ ሓሊፉ ይፈልጥን እዩ እቲ ውራይ። ኣነ እንታይ ዝገርመኒ መሲልኪ ናታትኩም ክርኢ ከለኹ፣ እቲ ጽባቐ ትፈጥርዎ፣ እቲ እንዳጎ ኢኹም ትኣትውዎ፣ ክተውጽኡ ከለኹም እንዳጎ ኢኹም፣ ብኸመይ እዮም ዝሕዝዎ እየ ኢለ ዝጭነቕ ኣነ። ሕጂ እስከ እቲ ሃልኪ ናይ ትልሂት ሰብ ስቕ ኢሉ እዩ ዝመስሎ ሳዕስዒት፣ ኣብኡ ግን ሃልኪ ኣለዎ፣ ሳይንስ ኣለዎ፣ ነቲ ሳዕስዕዎ ስኹም። እስከ እሱ እቲ ጻዕርታት ተሕልፍዎ እስከ ዓወት ሓፍተይ ንገርኒ። ኣብኡ ንሕልፎ ከምዚ እቲ ድኻም ያሲን ሓወይ ክገልጸልካ ኣይክእልን እየ። ምኽንያቱ ኣዝዩ ከቢድ እዩ። ብፍላይ ከምዚ 24 ጉንበት ፌስቲቫላት ገለ ገለ ምርኢት እንተ ተቕርብ ኣለኻ ኮይንካ፣ ካብቲ ምርኢት ንላዕሊ ሳንሱር ኢኻ፣ ንሳንሱር ኢኻ ትዳሎ። ኣብ ሳንሱር እታ ትልሂት ተቕርባ ንስኻ ተዓዊታ ክትሓልፍ ኣለዋ። እቲኣ ሳንሱር ክሳብ ትሓልፍ ግን ኣነ ርግጸኛ እየ ከም ዓወት ምሳይ መብዛሕትኦም ተላሃይቲ ይሰማምዑ እዮም። ኣይንድረር፣ ኣይንምሳሕ፣ ኣይንቆርስ ኢና። ሙሉእ መዓልቲ ኢኻ ትፈልጦ ኢኻ ንስኻ። ባዕልኻ እውን ስለ ዝነበርካ ብኣካል ማለት እዩ። ኣዝዩ ምስ ረሃጽካን ምስ ጸሓይካን ምስ ጥሜትካን ኢኻ ደገ ትውዕል። ዳርጋ ገዛኻሲ ለይቲ ወጺኻ ለይቲ ትኣትወሉ ግዜ እዩ። እቲ ድኻም ናይ ትልሂት ከዓ ከምዚ ክትገልጾ ኣይትኽእልን ኢኻ። ተገላጻይ ኣይኮነን ማለት እዩ። ከምዚ ከቢድ እዩ። ከቢድ እዩ ተይልካዮ እውን፣ እታ ከቢድ እዩ እውን ፍኹስ ትብል እያ። ኣይትገልጻን እያ። ኣይትገልጻን ኢኻ። ከምዚ ዝበልኩ እዩ። ዝኾነ ሞያ ናቱ ጻዕሪ እኳ እንተለዎ ግን ኣይከም ትልሂትን። ምኽንያቱ ሳዕስዒት ጎጓይላስ ሓንቲ ሳዕ እዩ ሳዕሲዑ። ደሓን ሳሆ ክትነጥሩ ከለኹም ሲ ከመይ እዩ እቲ ሓይሊ? እቲ ሕዳርብ ክትተዓጻጸፉ ከለኹም እዚ ከምዚ ሲ መትንኻን ኣካልካን ኩሉ እዩ። ብጣዕሚ እዩ ከቢድ። ኣዝዩ ምስኡ ከዓኒ ዝተዳለወ ንዕኡ ዝኸውን መግቢ ከማን የለን። ሰብ በብዝመጾ ሻሂን ባንን በሊዑ ቆሪሱ ሙሉእ መዓልቲ ደገ እዩ ዝውዕል። ሙሉእ መዓልቲ ቁሪ ኣሎ፣ ንፋስ ኣሎ፣ ጸሓይ ኣሎ። እዚታት ዝርደአኒ እዩ ንዓይ። ብኸምኡ እየ ከዓ ነቲ ኣብኡ ዝሳተፍ ብምሉኡ ዘድንቖ። በዚ ኣጋጣሚ ምሳይ ስለ ዘለኻ ንዓኺ የድንቐኪ እየ፣ ከምቲ ኩሉ ሻዕ ዘዕልለኪ ማለት እዩ። የቐንየለይ ያሲን ሓወይ። ኣዝዩ ከቢድ እዩ። ሻሂን ባንን ዘይንረኽበሉ ግዜ እውን ነይሩ ያሲን፣ ትፈልጦ ኢኻ ንስኻ። ከምዚ ምሻሎ ትልሂት ኢልካ እንተወፂኻ ካብ ገዛኻ ትበልዖ እውን ኣይትሓስብን ኢኻ። ንመግቢ ንኸብድኻ ገለ እሞ ከምዚ ግዜ ከማን የብልካን። ከምኡ ከመይ ጌርካ ትግርኛ ጸኒሕካስ ከመይ ጌርካ ክዳንካ ቀይርካ ናይ ኩናማ ኩናማ ትኣቱ። ድሕሪ ኩናማ ከመይ ጌርካ ክዳንካ ቀይርካ ሳሆ ትኣቱ። ድሕሪ ሳሆ ከመይ ጌርካ ዓፋር ትኣቱ። ብሌን ትኣቱ፣ ኩሎም ብሄራትና ማለት እዩ። ከመይ ጌርካስ ነጢፍካ ትቕልጣፈ እዩ ኣብ መንጎ ዘሎ። ዝገርም እዩ። ሕጂ እዚ ጉያ እዩ፣ ኩሉ ሻዕ ጉያ እዩ። ክዳንካ ትግርኛ ትስዕስዕ ኣለኻ፣ ኩናማ፣ ናይ ኩናማ ቅድሚ ትግርኛ ምእታውካ ኩናማ ኣዳሊኻያ ትጸንሕ ኣለካ። ብጣዕሚ እያ። ትግርኛ በዚኣ ንላዕሊ ተውፅኣ፣ ኩናማ ብታሕቲ ትእቱ። ኣብኡ ከለኻ ትቕይር እያ። ኩሉ ብታሕቲ ክትእቱን ብላዕሊ ከተውፅእን ኢኻ። በቃ ከምዚ እዩ እቲ ስራሕ። ደሓር ናይ ካብ 24 ጉንበት እንድሕር ኮይኑ ሲ፣ እቲ ምጅማሩ ትሬን ሲ ካብ ጃንዋሪ ወይ ካብ ጥሪ እዩ ትሬን ዝጅመር። ንሓሙሽተ ወርሒ። ሓሙሽተ ወርሒ ሙሉእ ኢኻ። ብጣዕሚ እዩ ዝገርም። ሓሙሽተ ወርሒ ሙሉእ መዓልታዊ። ፀሓይ፣ ቁሪ፣ ንፋስ፣ ኣዝዩ ምስ ዘይብልካ መግቢ። ኣምላኽ ይመስገን ግን ኣብቲ ግዜ እቲ ዘይንሓምም ነርና ታያስ። ኣነ እሱ ይገርመኒ እዩ። ብጣዕሚ እየ ዝግረም። በዚኣ ሕጂ ሓስባ ከለኹ፣ ምክንያቱ ኣነስ ሕጂ ከይበላዕኩ ክጸንሕ ኣይክእልን። ኣብኡ ግን ሲ ብጣዕሚ እዩ ዝገርም። ንባዕሉ እቶም ሽጋራ ዝሰትዩ። ሽጋራ ዝሰትዩ ሕጂ ንባዕሉ ተወሳኺ። ከመይ እዩ? ከይበልዑ ከይሰትዩ ሙሉእ መዓልቲ ሽጋራ ከምዚኣ ክገብሩ ውዕሉ። እታ ንቑ ብድሕሪት መፂኹም ናይ ሰከንድታት ትቀያይርዎ ቀያይርኩም ለይቲ ይውዳእ፣ ሓንሳእ ፍርቂ ለይቲ፣ ሓንሳእ ሰዓት 1 ናይ ለይቲ። ከዓ ሽዑ ትራንስፖርት የለን። ትራንስፖርት የለን፣ በእግርኻ ገዛኻ። ደቂሱ ዝፀንሐ ስድራ ራእዮ እቲ ንዓኻ ከፍት ማዕፆ ወፅእ። ኣዝዩ ማለት ወላ ክትዕልለሉ ከለኻ ከምዚ ኢልካ ቀሊል እዩ። ሓቂ ኣብ ዕላል ቀሊል እዩ። ኣብ ዕላል ቀሊል እዩ። እቲ ስራሕ ግን ኣዝዩ ከቢድ እዩ። ግን ኣዝዩ በቃ። ዝገርም ዝገርም እዩ። እስከ ንኺድ፣ እቲ ዓወት ከም ሽምኪ ዕውት ስለ ዝኾንኪ፣ እቲ ዓወታት ኣብ ትልሂት ዝረኸብክዮ እስከ ንገርና። ብዓወታት ዝገሽኩሞ ኣሎ፣ ዝተዛወርኩሞ ኣሎ፣ ብኡ መንፀር ካብቲ ናይ 24 ጉንበታት ጥራይ ክንዕለሉ ፀኒሕና፣ ናብቲ ትልሂት ናብ ጉጅለ ባህሊ ስብሪት እውን ሰጊርኪ ኢኺ። ሕጂ ናይ ጉጅለ ባህሊ ስብሪት ከዓ ካብቲ ናይቲ ናይ ዓድና ብደገ ዝመፁ መዓት ኣጋይሽን ገለን ኢኻ ትቕበል። እዚታት እስከ ንዕለሉ፣ ናይ ስብሪት ኣተኣታትዋኺ ካብኡ ከለኺ ትነግርና። ምስ ቻንቹ ምስ ፀናሕኩ፣ ኣብ ቻንቹ ምስ ቻንቹ ከለኹ እየ ኣብ ስብሪት ተቖፂረ። ሕጂ ከምቲ ዝበልኩኻ ናይ ማዘረይ እዩ። ንማዘረይ ድቃስ ስለ ዝኸልኣ ዝነበርኩ ከይዳ ደይ ትዛረቦ ሰብ የብላ። ምክንያቱ እቶም ወከልቲ ናይ ባህሊ እዮም ትብሎምሲ ደየስምዐቶም የለን። ምክንያቱ ድቃስ እየ ዝኸልኣ ኣነ። ሕጂ ነጊረካ እየ ንኣክላ ረኺባቶ ነይራ ኢለካ እየ። ተረዲእካኒ? ሕጂ ምስቲ ንኣክላ ምርካባ ማዘር ማለት እዩ። ሽዑ ናይ ቻይና ትምህርቲ ሓደ ካብ ቻይና ድመፀ ሚስተር ቸን ድበሃል ማለት እዩ መምህር ካብ ቻይና መፂኡ ሓደ 8 ወርሒ ኮርስ ክበና ኢሉ ማለት እዩ። ቫሌ ትምህርቲ ክንመሃር ማለት እዩ። ሕጂ ኣብቲ ናይ ኣብኡ ኣብቲ ኮርስ ተመሪፀ ኣትየ። እሳ 8 ወርሒ ማለት እዩ ተማሂርና ማለት እዩ። ናይ ቻይና ትልሂት ማለት እዩ። ናይ ቻይና ትልሂት ምስ ተማሃርና ኣብቲ ናይ ቻይና ትልሂት ኣብቲ መመረቕታ ማለት እዩ ብልፅቲ ተባሂለ ንኢንተርቪው በቂዐ እዩ ንቲቪ ኤረ ኢንተርቪው ገይረ ማለት እዩ። ከመይ ከም ዝነበረ ብዛዕባ እቲ ትልሂት ማለት እዩ። ካብኡ ሽዑ ናይ ስብሪት መፀዋዕታ መፂኒ ማለት እዩ። ኣብ ስብሪት ንክሳተፍ ማለት እዩ። ኣብ ስብሪት ኣባል ኮይነ ተፀዊዐ ማለት እዩ። ሕጂ ኣነ ገና ፍቅሪ ኣለኒ ምስቲ ናይ ቻንቹ ህይወት። ኣብቲ ናይ ቻንቹ ኣብኡ ስለ ዝዓበኹ ኣብኡ ስለ ዝጎበዝኩ ገና ፍቅሪ ኣለኒ ምስ ቻንቹ። ገና ኣይወፀለይን ዘሎ ተሃንያ የውፅኦ። ትኽ ኢለ ሕጂ ናበይ እየ ድኣቱ ዘለኹ? ናብ ዓበይቲ። ሕጂ ሕሰቦ ኣነ ሓንቲ ሕንጫል ሲ ምስቴን ዓበይቲ ናይ ሃገርና ከዋኽብቲ ድበሃላ ለቲና ተስፋማርያም፣ ጨዋይት መሓመድ ዓወድያ፣ ሊያ ባይሩ፣ ስውእቲ ላሸማ እንታይ መንግስተ ሰማያት ተዋርሳ፣ ክብራ ፀጋይ፣ ተዋሳኢት ክብራ ፀጋይ ማለት እዩ። እዚአን ሲ ኣዴታት እየን ንዓይ ኩላተን ማለት እዩ። ምስዚአን ተባሂለ ኣነ ክስዕስዕ ዋላ ንስኻ ሰኣለን እሞ። ስኢለ ስኢለ። ሕጂ ኦኬ ረጊደ ገለ ገለ። ሽዑ ግን ምስቲ ምድቃቐይ ምስቲ ዕድመይ እውን ገለ ምስአን ምእታው ማለት ኣዝዩ ተኣምር እዩ። ሕጂ እውን ተፀዊዐ ምስ ከድኩ ማለት እዩ። ቅድሚ ምእታወይ ግን ረሳዕኩልካ ዋላ ምስ ቻንቹ ከለኹ እቲ ናይ ቻይና ምስ ተመረቕና 8 ወርሒ ሙሉእ ስብሪት ወሲዶምና እዮም። ገለ ካብቲ ናይ ቻይና ዝተመረቕና ተላሃይቲ ሲ ገለ ደሓን ክኾኑ እዮም ኢሎም ድገምገሙና ማለት እዩ። ወሲዶምና እዮም። ኣብ ቃኘው ብጉጅለ ባህሊ ስብሪት ንኣስታት 8 ወርሒ እውን ኮርስ ወሲድና ኢና ብድሕሪኡ። ኣድካሚ ስራሕ ኣድካሚ። ኣብ ስዊዘርላንድ ላ በዚ ኣጋጣሚ ከመስግና ይደሊ ኑር ዓሊ ማለት እዩ። ኣነ ኑር ዓልን ደቂ ኣንስትዮ ማለት እዩ። ሽዑ ኣነ ኑር ዓሊ ተመሪፅና ኣብ ጉጅለ ባህሊ ስብሪት ኣቲና ማለት እዩ። ካብቶም ኣብኡ ኣብቲ ትምህርቲ ዝተሳተፍና ማለት እዩ። 8 ወርሒ ጉጅለ ባህሊ ስብሪት ልምምድ ምስ ሃቡና ኦሬዲ እቲ ናይ ስብሪት ትልሂት ብምሉእ ፅኒዐ እየ ኣብቲ ትምህርቲ ማለት እዩ። ኣፅኒዐ ስለ ዝነበርኩ ሕጂ ዋላ ኣብቲ ትምህርቲ እንዳምሃሩና ከሎ ጉጅለ ባህሊ ስብሪት ዝኾነ ተላሃይት እንተጎዲላቶም ኣነ ናይ ክብሪ ቦታ ኣትየ ምርኢት ደርኢ ነይረ። ምስ ስብሪት ሲ ገና ከይኣትኹ ከለውስ ምርኢት ትኸይድ ነይረ እየ ምሶም እሳተፍ ነይረ እየ። ግን ድቕቕ ኢለ ስለ ዝኾንኩ ኣነ ንእሽተይ ስለ ዝኾንኩ ግን ከምዚ ምሻለካ ንዓይ ዝያዳ እቲ ድስዕስዖስ ሓበን እዩ ድስማዓኒ ነይሩ። ምስ ኣዴታትካ ክስዕስዕ፣ ምስ መምሃራን ክስዕስዕ፣ ምስ ዓበይቲ ክስዕስዕ ገለሲ ከም ተኣምር ኮይኑ እዩ ድስማዓካ። ዋላ ንሳተን ከማን ክፅውዕ ንዕዛ ጓለይ ገለ ኢለን ክፅውዓኻ ከለዋ ዋላ ንሳተን ከማን ምሻሎ ከምዚ ፅቡቕ ስምዒት እዩ። ስምዒት እዩ ድስማዓካ ማለት እዩ። ሕጂ ሽዑ ክሳብ ሽዑ ኣይኣተኹን ነይረ ማለት እዩ። ደሓር ግን እቲ ሞያ ምስ ተወደት እቲ መመረቕታ ምስ ተገብረ ናይ ጉጅለ ባህሊ ስብሪት ማለት እዩ ሽዑ ቀዋሚት ኣባል ስብሪት ኮይነ ማለት እዩ። ኣነ ክኣቱ ከለኹ ከምዚ ድብለካ እዚአን ሓሙሽተ ከዋኽብቲ እየን ተቐቢለናኒ ንዓይ። በዚ ኣጋጣሚ ከዓ ነዘን ሓሙሽተ ብጣዕሚ እየ ደመስግነን። እቶም ኣወዳት ብክብሪ የመስግኖም እየ ግን ዲፕሊ ምስተን ኣዋልድ ምስተን ደቂ ኣንስትዮ ስለ ትራኸብ በዚ ኣጋጣሚ ብጣዕሚ እየ ሊያ ባይሩ፣ ድምፃዊትን ተላሃይትን ሊያ ባይሩ ማለት እዩ። ተላሃይት ለቲና ተስፋማርያም፣ ተላሃይት ጨዋሂት መሓመድ ዓወድያ ማለት እዩ። ስውእቲ ላሸ ማንታይ፣ ተላሃይትን ድምፃዊትን ማለት እዩ። ተዋሳኢትን ተላሃይትን ክብራ ፀጋይ። በዚ ኣጋጣሚ ብጣዕሚ እየ ደመስግነን። ከይበልኳ ከይሓልፍ ከማን ክብራ፣ ብፍሉይ ክብራ፣ ከም ንእሽተይ መጠን ክኣቱ ከለኹ ናብ ስብሪት፣ ክብራ ብጣዕሚ ስማርት ሰብ እያ፣ ባይ ዘ ወይ። ከምዚ ኖርማል ተዋሳኢ ጥራይ ኣይኮነትን። ሓንጎላ ብጣዕሚ እዩ ስማርት፣ ብጣዕሚ ሓያል እያ፣ ብጣዕሚ ትገብሮ ትፈልጥ ሰብ እያ፣ ከምዚ ምሽ ብስልቲ እያ። ብዙሕ ነገር እያ ትመኽረኒ ነይራ፣ ብዙሕ ነገር እያ ትምዕደኒ ነይራ፣ ብዙሕ ነገር እያ መገዲ ምዒዳኒ፣ መሪሓትኒ ኣብቲ ጉጅለ ባህሊ ስብሪት ማለት እዩ። ኣዝያ ኣብቲ ናይ ንእስነት ግዜይሲ ኣዝያ ሓባሪት። ኣብ ጉጅለ ባህሊ ስብሪትሲ ከመይ ገይረ ኣነ ተዓዊተ ክወፅእ ከም ዘለኒ፣ እንታይ መሰናግል ክሰግር ከም ዝኾንኩ ገለሲ ኩሉ ሓቢራትኪ። ብልቦና ከም ኣደ ኮይና፣ ከም ዓባይ ሓፍተይ ኮይና ዝመዓደትንስ ክብራ ፀጋይ እያ። በዚ ኣጋጣሚ ተዋሳኢት ክብራ ፀጋይ። ሓንቲ ካብተን ኣዚና ኣዝየ ዘድንቓ፣ ነኽብራ፣ ንፈትዋ፣ ብጣዕሚ፣ ነድንቓ ብጣዕሚ፣ ኮኾብ፣ ብጣዕሚ በቃ። ስነ ጥበባዊ። ያ፣ መንገድስ መሪሓትኒ እያ። ኩለን ነናተን ዋጋ ኣለወን። በዛ ኣጋጣሚ ግን ክብራ ግን ኣብ ውሽጠይ እያ ኣሕዲራቶ። እቲ ትዛረቦ ቃላት ናይ ክብራ በቃ ሕጂ ኣነ ከምዚ ዝበልኩኻ ዋዒ ስለ ዘለኒ ኣብ ብዙሕ ነገር ውዒ ድበልክ እየ። ዋላ ኣብቲ ትልሂት ከማን ውዒት እየ። ከምዚ በቲ ክዳን ዓፅፍ፣ በቲ ክዳን ቅይር፣ በቲ ገለ ገብር፣ ገለ ገብር፣ ገለ ምሻ ውዒት እየ። ግን ንኩሉ ነገር ብልቦና ብምስትውዓል ክገብሮ። ሓንቲ ቃል ኣላ ናይ ክብራ ከማን ዘይርስዓስ፣ እንታይ ትብለኒ ነይራ መሲልካ? ዓወት ኣይኮነን ኣብዚ ናይ ክብሪ ቦታ ትብለኒ። ኣብ ኣውቶቡስ ከማን ከም መባህልትኺ መን ምዃኑ ክትፈልጢ ኣለኪ እያ ትብለኒ ነይራ። ከቢድ እዩ እቲ ዘረባ እንተስተውዒልካሉ። ብጣዕሚ። መሸውዓ ከዓ ኣብቲ ግዜ እቲ እያ። እወ፣ ኣብቲ ግዜ እቲ። ብዙሕ ነገር እዩ ዝነግረካ። እቲ ዘረባ፣ ያ፣ ዘረባ ይኸብደኒ። ፈልጦ እየ፣ ማራሞሮ ሊኤ እንታይ ማለታ ምዃኑ። ተረዲእካኒ? ሕጂ ኣብቲ ሽዑ ግዜ ዋላ ኣይስራሓሉ። ንክቕፅል ግን ሓጊዙኒ እዩ። ተረዲእካ? ቀደም ያሲን ሓወይ ምፅእ ኢልካ፣ ያሲን፣ ዓወት ከምዚ ንኸይድ ተልካ፣ እንዳ እሞ እየ ድብል ነይረ። ከምኢታት ክብራ ግን ከምዚ ክትህበኒ ምስ ጀመረት፣ ከምኢታት ገለ ቲፕስ ክትህበኒ ምስ ጀመረት ግን ንዕና ኢልካ ንብድድ ድብል ነበርኩ። ንዕናይ ምስ በልካኒ ይሓስብ ጀሚረ ሽዑ። ከምዚ ርግእ ኢለ ዝኾነ ነገር፣ ዝኾነ ክዛረብ ከለኹ ክቕየር ጀሚረ። ገለ ምሻሎ እቲ ንእስነት ሽዑ ክገድፎ ጀሚረ። ዋላ ዕድመይ እንተነኣሰ ግን ኣነ ክዕረ ኣለኒ፣ ልቦና ክውስኽ። ክብራ ብሓፂሩ ሳብ ህይወተይሲ ብሓፂሩ በዚ ኣጋጣሚ ሲ እቲ ዘላቶ ኣሜሪካ ዕድመን ጥዕናን ይሃባ ምስ ደቃ ማለት እዩ። ሰሪሓ እሳ እውን ብልቦናስ ሃኒፃትኒ እያ። ንስነ ጥበብ ናይ ኤርትራ እውን ሃኒፃቶ እያ ብኩሉ መንገድታት ማለት እዩ። ብጣዕሚ ዘይትትካእ ተዋሳኢት እያ ናይ ብሓቂ። ዘይትትካእ ተዋሳኢት እያ። ኣዝያ። ናበይ ክኣቱ ደልየ፣ ብማዕዶ ጉጅለ ባህሊ ስብሪትሲ ከምዚ ዘይድፈር ገዛ እዩ ክትሪኦ ከለኻ፣ ወላ ሓንቲ ከዓኒ ትሰምዐሉ ከማን የለን። ምሽ ኣብ ካልእ ትሰምዕ ኢኻ ገለ ነገር ከምዚኦም መሓዙት እዮም፣ ኣዕሩኽ እዮም፣ ወይ ከምዚ ዝሰርሑ፣ ወይ ክገሹ እዮም፣ ወይ ናይ ስብሪት ግን ዝተፈለየ እዩ እቲ ኣከያይዳ። ምስኡ እቲ ዝሰርሕዎ ከዓኒ ዋላ እቲ ናይ ቅድሚ ሕጂ እውን ዓቢ እንተኾነ እሱ እውን ዓቢ እዩ። ምስ ናይ ደገ ምስ ፕረዚደንታት ክመፁ ከለዉ ኣጋይሽ፣ ሓለፍቲ፣ እሞ ዓቢ ቦታ በዓል ኢንተር፣ ከምኡ እውን መገሻታት ገለ እዩ፣ እዚ ኩሉታት ኣሎ። ኣፅቢብኪ ነጊርክኒ፣ እስከ ንገርኒ እዚታት ኣዕሚቕኪ ዓወት ሓፍተይ። ምስጢር ደኣ ነውፅእ ከይንህሉ? ኖ፣ ኖ፣ ምስጢር ዘየለ፣ ምስጢር የለ። ሽሕ ከይተብለኒ። ያኒ ንዓርከይ ተጥየኒ ኣለዋ ኣርባ። ኣዛሪቦም መዛረቡ ማለት እዩ። ስብሪት ከም ጉጅለ ከመይ መሲልካ? ሓቅኻ ኢኻ፣ ዲሰንት ዝኾነት ጉጅለ እያ። ከምዚ ፕሮቶኮል ጉጅለ እያ። ከም ሳክት ጉጅለ ኣይኮነትን። ሓቂ ዘረባ፣ እቲኦም ኣብኡ ዘለዉ ተላሃይቲ ሙዚቀኛታት ደረፍቲ ናይ ፕሮቶኮል ደረፍቲ እዮም። ምክንያቱ ቀጥታ ርክቦም ምስቲ ቤት ፅሕፈት ፕሬዚደንት እዩ ርክቦም ማለት እዩ። እታ ጉጅለስ ከምኡ እዩ ስራሓ። ፕሬዚደንት ጋሻ ክመፅእ ከሎ ንሕና ኢና ንቕበለሉ ማለት እዩ። ንሕና ኢና ዝኾነ ሓፂሩ ናብቲ ሃገር ዝኣቱ ጋሻ ብመንገዲ ፕሬዚደንት ማለት እዩ። ንሕና ኢና ተቐቢልና ኣብቲ ደንደን ክለብ ተኮይኑ ደንደን ክለብ፣ ቤት ፅሕፈት ፕሬዚደንት ተኮይኑ ቤት ፅሕፈት ፕሬዚደንት፣ ኢንተር ተኮይኑ ኢንተር፣ ማዘጋጃ ቤት ተኮይኑ ማዘጋጃ ቤት ማለት እዩ። ተቐቢልና ንሕና ኢና ናይ ክብሪ ኮንሰርት ነርኢ ማለት እዩ። ሕጂ እቲ ጉጅለ ብኸምኡ እዩ ዘይድፈር ኩሉ ሻዕ። ኣይድፈርን እዩ። ሕጂ ብናይ ክብሪ በቃ ገለ ናይ ክብሪ መገሻታት ክህሉ ከሎ እውን ከምኡ ትኸይድ ማለት እዩ። ብናይ ክብሪ መገሻታት ኢና ናብ በዓል ቻይና፣ ናብ በዓል ኮርያ፣ ናብ በዓል ኣልጀርያ፣ ገለ ናብ ኩሉ እታ ጉጅለ ከየዕረፈት እያ ትዘውር ማለት እዩ። ብናይ ክብሪ እዩ ማለት እዩ። ብናይ ክብሪ ተሰኒኻ ኢኻ ናብዚ ኩሉ ሃገራት ትዘውር። ዋላ እውን ኣብ ከምዚ ደሓን ዝኾነ ኮንሰርት ከማን ብዙሕ ኣይትሳተፍን እያ። ምክንያቱ ናይ ፕሮቶኮል ስለ ዝኾነት ኣብቲ ዝግባኣ። ሕጂ ካብቲ ናይ ቻንቹ ጸኒሕካ ናብኡ እንተ ደኣ ኣቲኻ ናብቲ ጉጅለ ተኣቲኻ ተወዲኣ ማለት እዩ። ያ። ዩኒቨርሲቲ ኣቲኻ። ተወዲኣ። ኣቲኻ። እዋ። ያ። እቲ ናይ ትልሂት ደረጃ ክትበጽሖ ዝነበረካስ በጺሕካዮ ማለት እዩ። እቲ ዝለዓለ ክትበጽሖ። ካብኡ ንላዕሊ ክትከይድ ኣይትኽእልን ኢኻ። ኣበይ ኢኻ ክትከይድ? ያ። ልዕሊ ስብሪት የለን። ያ። ምሻሉ ጸሓይ ጥራይ እዩ ዘሎ ሽዑ። ያ። ንስብሪት ተኣቲኻ ግን ተወዲኣ ኣላ ማለት እዩ። እቲ ዝዓበየ ሳዕሳዓይ፣ እቲ ዝነፍዐ ሳዕሳዓይ ኮኾብ እንተ ደኣ ኮይንካ፣ ስብሪት ሓፍ ኣቢሎም ወዝኻ ምስኦም ትስዕስዕ። ያ። ተወዲኡ ሽዑ። ያ። ከምዚ ኣብ ካልእ ዓለማት ከምኡ ኣይኮነን። ያ። ከምዚ ዝዓበየ ሳዕሳዓይ እንተኾይንካ ኣብ ሓደ ጉጅለ ትኣቱ እሞ ካብኡ ናትካ ጉጅለ ተውፅእ፣ ያ። ርእስኻ ትኽእል ከምዚ ምሻሎ ያ። ዓቢ ጉጅለ ኢኻ ትኸውን። ያ። ካልእ ኣሎ ክትገብሮ ትኽእል። ኣባና ግን ከምኡ የለን። ያ። እንተ ነፊዕካ ኣብኣ ትኣቱ ወዲእካ ኣለኻ ሽዑ ማለት እዩ። ያ። ዛዚምካ ኣለኻ ማለት እዩ። ሕጂ እሱ እዩ እቲ ናይ ስብሪት ክብሪ። ክብረት እዩ። ብጣዕሚ ዋላ ኣካይዳና ዋላ ኩሉ ነገርካ ምሻሎ ያ። ክብሪ እዩ። ያ። ሕጂ ብኸምኡ ኢኻ ከምዚ ዋጋ ክትከፍል ዘለካ ዘለካ ናብኡ ንክትኣቱ ያ ማለት እዩ። ትርድእኒ። ናይ ጉልበት ዋጋ ማለት እዩ። ክትነፍዕ ኣለካ፣ ክትፅዕር ኣለካ ያ። ኣዚኻ። ያ። ዝገርም እዩ። እስኪ ኣዕልልኒ ሕልፍ ሕልፍ ኢልክዮ። ሽዑ ኣብቲ ዕድመ ርኣዮ ከመይ ዓይነት ንእሽተይ ኢኺ ነይርኪ። ኣብቲ ዕድመ እቲ ነዚ ኩሉ ዓወታት ኣምፂኽዮን፣ ሽዑ ማሲ ዝበዝሐ ሰብ ማለት እዩ ኣብቲ ስራሕ ዝነብር ኣየር ብሰማይ ጥራይ ክትከይድ እዩ ዝርኢ። ከመይ እስከዚ ሕጂ ርኣዮ፣ እስከዚ ዚታት እስከ ኣዕልልኒ። ናይ መጀመርታ መገሻኺ ኣየር ተፃዒንኪ ክትከዲ ኣበይ ዓዲ እያ ነይራ? ንምንታይ ኢኹም ከ ከይድኩም ከ እስከ ንገርኒ። ሱዳን እያ ነይራ። ሱዳን እያ ነይራ። ሕጂ ሱዳን መጀመርያ እታ መገሻ ማለት እዩ፣ ኣነን ዳዊት ሽላንን ኢና ኣጋይሽ ናብታ ጉጅለ። ፈለማ ኢና ንገይሽ ማለት እዩ። ዳዊት ቅድሚኡ ነፋሪት ጥዒሙ ድዩ ኣይጠዓመን ኣነ ኣይፈልጥን እየ። ሕጂ ክዛረበሉ ኣይክእልን። ምስ ስብሪት እያ። ምሳይ ግን ንፈለማይ ግዜ እዩ፣ ምስታ ስብሪት እውን ንፈለማይ ግዜ እዩ ማለት እዩ። ሕጂ ንሱዳን ሕጂ ቅድሚኡ ስብሪት ብመገዲ እዮም ከይዶም፣ ብማኪና እዮም ከይዶም ነይሮም። ሽዑ ግን ንፈለማይ ግዜና ኢና ብነፋሪት ክንከይድ። ኣነ ከዓ ከም ዓወት ከዓ ንፈለማይ ግዜ እየ ነፋሪት ክጥዕም። ነፋሪት። ከምዚ ትብልያ ነይራ። ልክዕ፣ ልክዕ፣ ልክዕ። ሕጂ ከምዚ ንስብሪት ክገይሽ ምዃነይ ኣይተነገርኩን። ምኽንያቱ ቅድሚኡ ኣገልግሎት ስለ ዘይወዳእኩ ዝነበርኩ ብዙሕ ኣብ መገሻ ኣይገለ ኣይሳተፍን እየ ነይረ። ድሓር እዚ ሕጂ ኣገልግሎት ዝወዳእኩሉ እየ ክሳተፍ ጀሚረ ማለት እዩ። ሕጂ ኣብዚ ግዜ እዚ ከዓ ከምዚ ድብለካ ቁሩብ ልቦና ወሲኸ። ዋላ ዕድመ ተደይወሰኸ እቲ ልቦና ግን ወሲኹ ነይሩ እዩ። ሕጂ ትሬን ጌርና ወዲእና ማለት እዩ ገዛ ከድና። ገዛ ምስ ከድና እቶም ጉጅለስ ንሱዳን ክኸዱ እታ ጉጅለና ማለት እዩ። ንሱዳን ዝኸዱስ ተነጊሮም እዮም በዓል መን ምዃኖም። ተነጊሮም እዮም ተወዲእና ማለት እዩ። ሕጂ ኣነ ከም ደይከይድ እየ ትፈልጥ። ብኩሉ ነገር ከም ደይከይድ እየ ትፈልጥ ነይረ። ወዲእና ልምምድ ንገዛ ከይደ። ግን ዋላ እቲኦም ጉጅለ ዋላ ንፅባሕ ይኺዱ ክሳብ ፅባሕ ልምምድ ተለዎም ኣነ ዋላ ኣይኺድ ክሳብ ፅባሕ እየ ልምምድ ዝገብር ምሳኦም። ሽዑ ንሶም ናብ ነፋሪት ኣነ ንገዛ ኢና ንኸይድ። ከምኡ እዩ እቲ ስታይ ማለት እዩ። ሕጂ ከምኣ እሶም ንገዝኦም ከይዶም ኣነ ከዓ ንገዛይ ከይደ ማለት እዩ። ሽዑ ንፅባሒታስ ክብገሱ እዮም። ተረዲእካ ኣሎ? ናይ እንተ ንፅባሒታ ድሕሪ ሳልስቲ ድዮም ራብዕቲ ክብገሱ እዮም። ሕጂ እቲ ሽዑ ከም ዳሕ ማዕረ ክንደይ ከም ዳሓድሸ ንክነግረካ እንዴ ፓስፖርት ገለ ኣይነበረንን። ኣይፈልጥን እዩ። እዚ ካሕሳይ ገብረሂወት እዩ። ኣብ ዘለዎ ዕድመን ጥዕናን ሃቦ ካሕሳይ ገብረሂወት ድውል ኣቢሉ ዓወት ትብለኒ፣ ንብረት ክጠርንፊ ተዳለዊ ከዓ ምሳና ሱዳን ክትከዲ ኢኺ ኢሉኒ። ኣይትኣምነንን ኢኻ ሽዑ ማስ ከምዚ ሕጂ ከምዚ ክዛረብ ከለኹ ጆክ መስል ኸውን። ሻሂ እየ ሒዝኪ? ሻሂ ሒዘ ሓወቦይ ካብ ዓዲ መፂኦም ንገዛና። ዓብ ሓወቦይ። ሕጂ እቶም ሓወቦይ ንገዛና እንተመፂኦም ኩሉ ሻዕ ቡን እዮም ድደልዩ ናይ ማዘር። ማዘር ግን ኣጋጣሚ ነበረት ንስራሕ ነይራ። ሕጂ ኣነ ተቐቢለዮም ሻሂ ገብረሎም ነይረ። በለ እስኺ ስታ ቡን ኣይትኽእልያን ኢኺ ደሓን ምርር ድበለ ሻሂ ግበርለይ ይብለኒ። ሓቂ እዩ ኣይክእላን እየ ነይረ ሽዑ። ምርር ድበለ ሻሂ ሒዘሉ ከምዚ ኢለ ነይረ። ሕጂ ሓወቦይ ኣብ ሳሎን ኮፍ ኢሉ ነይሩ፣ ኣነ ሻሂ ሒዘ እየ ድመፅእ ዘለኹ ካብ ክሽነ። እታ ቴሌፎን ሕጂ ከምዚ ምሽ ኣለካ ቀቒረያ። ከምዚ ሒዝኪ። ከምዚ ቀቒረያ ማለት ሄሎ ካሕሳይ ገለ ብሎ፣ ከመይ ሰላም ዶ ዓወት ደሓን ዶ ገለ ብለኒ፣ ደሓን ኢና ገለ ብሎ። ሕጂ እሞ ምጥርናፍ ክዳውንቲ ጀምሪ ኢኺ መገሻ ምሳና ንሱዳን ክትከዲ ኢኺ ኢሉኒ። ፈንያ ኣብ ላዕሊ ከላታ ሻሂ። ዝገርም። ፋሕ። ሰንቢዱ ኸውን ሓወቦይ። እወ፣ ብጣዕሚ ሰንቢዱ። መፂኡ ደሓን ዲኺ ገለ ኢሉ። ደሓን እየ ገለ ኢሉ። ኮፍ በሊ፣ ኮፍ በሊ ገለ፣ ርእስኺ ድዩ ገለ ብለኒ። ኣይ ደሓን እየ ገለ መለ ኢለ ኮፍ ኢለ ገለ ተረጋጊኤ። ግን ከምዚ ሽዑ ክሳብ ሽዑ እውን ሕውዙ ዝብለኒ ነይሩ ርእሰይ ገለ መለ። ዝገርም። ደይ እዛ ሻሂ፣ እዛ ምግቢ፣ እዛ ቡን እኮ ንዓኺ መባልዕትኺ ኣይኮነትን ካብ ቀደሙ። ደሓን ስቕ ኢለ ደኣ ክጽበያ፣ ጓል ሓጎስ ደኣ ክጽበያ ስቕ ኢለ። መባልዕትኺ እኮ ኣይኮነን፣ ፈልጠኪ እኮ ካብ ቀደሙ ብለኒ ንሱ። ኣይተረድኣንን። ኣነ ግን ኣብ ስምዒት ኣትየ። ከመይ ደቂሰ? ከይገርመካ ብኣመና ስንባደ ከይነገርኩዋ ሓዲረን ማዘር። ንግሆ ሰዓት 9 ቅድሚ ሰብ ኣብቲ ኣዳራሽ ተረኺበ። ናይ ብሓቂ ድየ ክኸይድ ምሳኹም ንሱዳን ገለ ኢለዮ። ናይ ብሓቂ ነፋሪት ክስቀል እየ ኢለዮ። እወ ገለ ኢሉኒ። እሞ እንዳ ፓስፖርት ደይብለይ ኢለዮ። ደሓን ጸገም የለን ናይ ፓስፖርት ኢሉ። ሽዑ ፒክኣፕ ገይሮም ንዓይ ንዳዊት ሽላንን ስኢሎም፣ ስኢሎምና። ወሲዶም ስኢሎምና ጥራይ እዮም። ታሴራ ከዓ ኣይነበረንን። በርቂ 18 ይመላእኩም። ታሴራ ኣይወሰደ፣ ገለ ኣይወሰደ። ስእሊ ጥራይ እዮም ስኢሎምና፣ እዚኣ ከምዚኣ ምስ ስእሊ ጥራይ ስኢሎምና። ኣብ ነፋሪት ኮፍ ምስ በልና፣ ኩሉ ባዕሎም ወዲኦሞ ማለት እዩ። ነፋሪት ኮፍ ምስ በልና፣ ኣነን ዳዊትን ሓሓዴና ፓስፖርት ተዋሂብና። ሕጂ ብታ ናተይ ፓስፖርት ታሴራ ከዓ ጸኒሓትኒ። ገና ዕድመይ ከይኣኸለን ዘሎ 18፣ ግን ኣብኡ ጸኒሕኒ ታሴራይ። 18 ከም ደእከልኩ ገለ መለ ኩሉ። እታ ነፋሪት ክሳብ ከምዚ ምሽ ዝገርም እያ። መዓስ በሪራ፣ መዓስ ገለ ኣይተረድኣን። ከምዚ ክሳብ ሽዑስ ኣይፍለጠካን እያ። ሓጎስ ኣሎ። ከምዚ ኣይተቋጻጸርኩን ስምዒተይ። ከምዚ ደንዚዘ እየ ነይረ። ክትዓልብ ከላ ተረዲእኒ ግን። ክንበርር ገለ ከለና ኣይተረድኣን። ያ፣ ኩሉ ሓድሽ እዩ ሽዑ ካብ በረራ ብዙ ጀሚሩ። ጥራይ ደለኒ። ካርቱም ክትኣቱ ሓድሽ ዓዲ እዩ፣ ገጂፍ እዩ፣ ሆቴል ምሓዝ ኣሎ። ብጣዕሚ። ኣብኡ ሰሓቕ ጻውታ ኣሎ፣ ርዱእ ነገር እዩ ናይ ስነ ጥበባውያን። ንመን ኢኹም ኣርኢኹምዎም? እስከ እቲ ዝነበረ ሃዋሁ እስከ ነዕልለና። ኣብኡ ኸማ ናይ ፕሮቶኮል እዩ ነይሩ እቲ ኮንሰርት። ቤት ጽሕፈት ፕሬዚደንት እዮም ዳይሬክት ወሲዶም። ሽዑስ ኣብቲ ሸርቅያ ዝበሃል ሆቴል ምስ እተውና፣ ካብኡ ሓንቲ ለይቲ ኣዕሪፍና ማለት እዩ። ምስ ዕረፍና ዳይሬክት ቤት ጽሕፈት ፕሬዚደንት እዮም ወሲዶምና። ንዑመር ኣልበሽር ማለት እዩ። ሽዑ ቀዳመይቲ ኮንሰርት ኣብ ቤት ጽሕፈቱ ኣብ ገዝኡ ኣርኢናዮ ማለት እዩ። ይገርም። ንዑመር ኣልበሽር ምስ ኣርኣናዮ፣ ካልኣይቲ ሽዑ ንእንዳ ዜና ከምዚ ንኽስእሉና ማለት እዩ። ሙሉእ ኮንሰርት ኣርኢናዮ። ሽዑ ንሓለፍቲ ጥራይ፣ ከምዚ ንሚኒስተራት ንገለመለ። ድሕሪኡ ነንስቶም ጥራይ ኣርኢና መሊስና። ትገርም እዩ። በብሪጋ እዩ ነይሩ፣ ግን እቲ ጉዕዞ ሽዑ ንህዝቢ ኣይኮነን፣ ንፕሮቶኮል ጥራይ። ናቶም እዩ ነይሩ። ሽዑ ሱዳን ኣዛዊሮምና ገለ መለ ገለ፣ ቀዳመይቲ ጉዕዞ እዚኣ እያ ነይራ። ዝገርም እዩ። ምስ ተመለስክ እንታይ ኢልኪ? እዋ። ኣታ ግደፉና፣ ኣታ ምስ በዓል ዑመር ኣልበሽር ሳዕሲዕና ዝመፃና። ሕጂ እንታይ ድዩ ዝረኣየኒ ዘሎ እቲ ዘሕለፍክዮ ናይ ንእስነት ትባህጊ ገለ። ውድድ ጥራይ ኢኻ ሽዑ። ይገርም እዩ። ነይሩ ነፋሪት ገለ ኢልካ በቃ። ነፋሪት ኣዕሊለ ይጸግም እየ ባይዘወይ ኣነ። ኣይደኸምኩን ሽዑ ብዛዕባ ከዕልል። ዝገርም እዩ። ዝገርም እዩ። ኣይደኸምኩን በቃ። ይዕልል ጥራይ ነይረ። ብድሕሪ ናበይ ካልእ ዕድላት ተረኺቡ መገሻታት? ድሕሪ ሱዳን ካልኣይ ንሱዳን እዩ ተደጊሙ። ድሕሪ ሱዳን ናብ ሱዳን ተደጊሙ፣ እሱ ስፍሕ ዝበለ እዩ ነይሩ። ብድሕሪኡ ንኣልጀርያ ተደጊሙ። ኣልጀርያ። ኣልጀርያ። ባህላዊ ኮይኑ ድሕሪኡ ንቻይና ከይድና ማለት እዩ። ቻይና ርኢኺ ኢኺ? ያ። ይገርም እዩ። ካልኣይ ግዜ ደጊሙ እዩ። ይገርም እዩ። ሽዑ ኮርያ ከይደ። እዋይ፣ እናጠፋነቕሲ ከሎ። ደቡብ ኮርያ። እንታይ ተሰሚዕካ ሕጂ? ኮርያ፣ ቻይና፣ ሓድሽ ነው፣ ኣነ ርእየዮም ኣይፈልጥን ክሳብ ሕጂ። ከይደ ማለት ኣይፈልጥን። እወ፣ ንዕኦም ርኢኻስ በዓል ሽወደን ገለ ክትሪኦ ከለኻ ሓቂ ዘረባ። በበይኑ እዩ። ያ፣ ኣይራኸብን እዩ ከማን። እሱ ናይ ብሓቂ ሃገር እዩ። ከይዶም ምዕባለታት እሱ ምዕባለ ተወንጭፎም እዮም። እዚ በረኻ እዩ። ክንውድኦ እዚ ናይ ትልሂታት ነገር፣ ኣብ መወዳእታ እቲ ኩሉ ዝፀዓርክዮ፣ እታ ናይ መጀመርታ ፔቶጎ እንዳተማሃርኪ ዝነበረት ስምዒት፣ ብድሕሪኡ ምስ ቻንቹ ተን ከይበላዕኺ ዘሕለፍክየን ለይትታት፣ ብድሕሪኡ ስምባደ ምስ ስብሬት ምፅምባር፣ ብድሕሪኡ ነዚ መገሻታት ኮይኑ፣ ምስቲ ዘሕለፍክዮን ምስቲ ዘጋጠመክን ብምንታይ ኢኺ ትገልፅዮ መወዳእታ ነቲ ታሪኽ? ናይ ትልሂት ጉዳይ ማለት ብከምዚ ከምዚ ኢልካ ክትገልጾ ምሻሎ ይዓምቆካ ኮይኑ ቁሩብ። ናይ ቻንቹ፣ ምስ ቻንቹ ዝነበረ ህይወት ፈጺሙ ክደግሞን ደጊመ ክሪኦን ዘይክእል ህይወት እዩ። ኣዝየ ዝናፍቆ ናይ ቻንቹ ዝነበረ ህይወት እዩ። እቲ ቀዳማይ ማለት እዩ። ንዓይ እተን ኣብኡ ዝነበራ ካብ መጀመርያ ምሳይ ዝነበራ ሳዕሳዕቲ ሕጂ እውን ንራኸብ ኢና ብኔት፣ ግን ከምቲ ሽዑ ይኮነን እቲ ፍቕርና። ኣብ ሽዑስ ብጣዕሚ ኢና ፍቑራት ነይርና። ኣብኡ ከለኺ ካብ ኣምጻእክዮ ድሓር እንዲ ከምጻ ሓሲበ ኣቲኽን ኣብአን። ሓንቲ ዓይነት ኢኽን ትመስላ ኩላትክን ነይርክን። ብራቮ። እሱ እዩ። ተተሓሒዝክን ትኸዶ። እወ። በዚ ኣጋጣሚ እቲ ኣዚኺ ዝፈትውዮ መሓዛኺ ኣብ ቀረባ ግዜ፣ ነብሱ ይምሓሮ ኣሌክ። ብጣዕሚ። ሞይቱ እየ ንወይ። ዘሕዝን እዩ። ካብቶም ናይ ትልሂት ዝተፈለየ ሰብ እዩ ነይሩ። So ንብምልኦም ነዚኦም ኣድሓነት፣ ዮርሳሌም፣ በዓል ሓናን፣ እስከ ከመይ ክትዝክርየን እስከ ናታቶም ጌርና ክንዓጽዋ እዛ ናይ ትልሂት። ብመጀመርያ እኳ ብበተን ጀመርቲ ምጅማር ምሓሸኒ፣ ብበዓል ሄለን ሓድሽ ማለት እዩ። ሄለን ሓድሽ ናይ ሽዑ ሄለን ኬክያ ማለት እዩ። ሕጂ ግን ናይ ሄለን ሓድሽ ማለት እዩ። ናይ ሽዑ ገነት ገመቹ፣ ሕጂ ከዓ ገነት በየነ ማለት እዩ። ናይ ሽዑ ናይ ሕጅን ሄለን መሃፅየን ቃየር ስለ ዝኾነት ስማቴ፣ ሄለን መሃፅየን ማለት እዩ። እዚአን እቲአን ምሻሎ ካብ መጀመርያ ምሳይ ዝነበራ እንድየን፣ ገና ፍቕረን ካብ ልበይ ዘይወፀ ሰባት እየን። ብጣዕሚ እየ ዝፈትዎም። ስለምንታይ ተልካኒ ኣብ ኩሉ ኣነ ዘለኹ ኑር ዓሊ ማለት እዩ። ኑር ዓሊ ከዓ ማዕሪአን ማለት እዩ። እዚአን ሕጂ ካብቲ ክጅምር ከለኹ ምሳይ ስለ ዘለዋ ድሓር ደረጃ እየን ኩላተን። ምስዚአን ሕጂ ከምዚ ምስዕሳዕ ጥራይ ኣይኮነን ነይሩ። መነፍዐ እውን ኮምፒቲሽን ነይሩ ኣብ መንጎና ማለት እዩ። ኣነ ሄለን ሓድሽ፣ ሄለን መሃፅየን፣ ኑር ዓሊ፣ ገነት ገመቹ፣ ገለ እዚአን ሲ ምሻሎ ከምዚ ጥርኑፋት ብፍቕሪ ዝፀናሕና ንነዊሕ ግዜ ምስ ቻንቹ። እዚአን ብጣዕሚ እየ ምሻሎ ናፍቐን። ምስአን ዝነበረ ህይወት ክድገም ዘይከኣል። ሕጂ እውን ዘየለ፣ እቲ ፍቕሪ ሲ ሕጂ እውን የለን። ሰላም ንበሃል ግን ከምቲ ናይ ሽዑ ፍቕሪ የለን። ግን ሽዑ ዘእተኽዎ ፍቕሪ ንዓይ ግን ኣለኒ። ገና ይናፍቐን እየ ማለት እዩ። ብድሕሪኡ ዝቐፀለ እውን ምስ በዓል ሓናን ማለት እዩ። ድሕሪ ምስ የሩሳሌም ብዙሕ ኣይሰራሕናን ኣጋጣሚ። ብዙሕ ኣይሰራሕኩም ምስ የሩሳሌም። ከም ተላሃይ ትፈልጣ እየ፣ ግን ንሳ ኣብ ካልእ ጉጅለ እያ። ኣነ ከዓ ኣብ ካልእ ጉጅለ እየ ማለት እዩ። ምስ የሩሳሌም ብዙሕ ህይወት እውን የብለይን። ምስ የሩሳሌም ሕሊፈ ድብሎ ህይወት ብዙሕ እውን የብለይን። ኣድሓነት ግን መሓዛ እያ። ኣድሓነት መሓዛ እያ። ብዘይቃል ዓለም መሓዛ እያ። ኣብ ፃዕዳን ፀሊምን ወይን ዝሕልን ብሓንሳብ ዝሓለፍና ኢና ክሳብ እዛ ናይ መጠረሽታ ኣነ ዝሃደምኩላ። ሕጋዊት ዶ ንግበራ እዛ ምህዳም? ሃዲመ እንዴ? ዝሃደምኩላ ማለት እዩ። ክሳብ እዛ ዝሃደምኩላስ ምስ ኣድሓነትሲ ክሳብ መጠረሽታ ብሓንሳብ ኢና ነርና። ብዘይካ እቲ ናይ ትልሂት ከዓኒ ፕሪቨት ከዓኒ መሓዙት ኢና። ኣነን ኣድሓነትን ማለት እዩ። እዚ ነድሓነት እውን ብጣዕሚ እየ ዝናፍቓ። ንፍዕቲ እያ፣ ናይ ብሓቂ ንፍዕቲ ተላሃይት እያ። ብጣዕሚ እየ ዝናፍቓ ከዓ። ገለ ነገር ድጎደለካ እዩ ድመስለካ። ናይ ኣሌክ ግን መንግስቲ ሰማያት ተዋርሶ። ኣሌክ ዝያዳ እቲ ተላሃያይ ምዃኑ ፕሪቬት ብግላዊ ምሕዝነቱ። ማይ ዶ ሰቲና ንምፃእ ኣብዛ ናይ ኣሌክ? ፅቡቕ። ሓባይብና ኣብ ናይ ኣሌክ በፂሕና ኣለና፣ ማይ ሰቲና ክንመፅእ ኢና። ናብ ዝኾነ ከይተብሉ።